ማይ ኩሕሮማይ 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 ዕንተት ሰሪበ ከላዕሎ ኸልዕሎ ኢለይ ከላዕሎ ኸልዕሎ ኢለይ ብርሃን ርእስ ብርሃን ግጥም ኮነ ኩናት ስር ሰዲዱ ሜላ በሎ መኸተናይ ኢዱ ቃንዛ ድያቦ ኣክሱም ከባጽሖ ዕርዲ ገድሊ ትግራይ ክፍንጽሑ ወራር ሰራዊቶም ኣማኽተቶ ወዮም ዕብስ መድፍዖም ወተቶ ስር ኣቦ ኾይኑ ንመንክቦ መድፊ እንትፈሱ እቲ ዘንቦ ብምንሽር ከላሽ ከበቦ ወይን በዓል ሓቦ ድርኩ ኺትሞት ረጊጹ ተኳሳይ ንፋስ እንትሓልፍ መኽመስመሳይ ቈሲለኳይ በልቡልኪ መለሰ ወይን ትኻልስ ካቲተዴና ረመስ ድጉል ቃልሲ ተባሪዑ ገዋዕታ ናይ ለካቲት ማዕበል ባርዕዩ እሳተ ጎመራ ሽግደደቢት ወርቃዊ ነበልባል ካብ ማዕበል ውቅያኖስ ንበባ ወፂኺ ኣርዑት ናይ ዘመናት ሰንሰለት በቲኪ ዋሕዋዕታ ናይ መስል ኣሰርዘት ሕዝክና ማሪ ቅርሶ ለዲ ሓሙት ዝተኽና እቱን መፍተል ወርቂ ለካቲተዴና ረመስ ድጉል ቃርሲ ተባሪዑ ለካቲት ማዕበል ባርዕዩ እሳተ ጎመራ ሽግደደቢ ወርቃዊ ነበልባል እወ ባህጊ ፍቕሪ ዓዲ ባሩት ተጸንቢርና ገማ ናይ ወየንቲ ዋልቶም ሓዚልና ደደበይታዊት ተኽሊ ብደም ዝሸወተት ሕነፈዳይት ወርሒ ዝናርና ለካቲት ተጋዳላይ ስውእ እያሱ በርሃ ኩሕሮ ማይ ኩሕሮ ማይ ዕንተት ሰሪበ ከላዕሎ ኸልዕሎ ኢለይ ከላዕሎ